ስምዕኒ። ኣቤት ሃብቶመይ። ትፈልጢ ኢኺ ምሽ? ንስድራይ፣ ንኣሕዋተይ ቁሊሕ ኢለዮም ዘይፈልጥ እየ ንዓኺ ዝገብረልኪ ዘለኹ። የቐንየለይ ሃብቶመይ። ኣወድእኒ እንዶ ሱቕ ኢልክኒ ኣይትበሊ። ሕራይ ወድእ። እሞ ከይኣረግ እኮ ክትከናኸነኒ እብለኪ እቲ ምቅርቲ። ሕራይ። ገና ጠባዮም እኮ ሕጂ ኢና ነለልዮም ዘለና እቶም ዓምና። ብኸምቱ ዝጥዕሞም ጌርና ክንከናኸኖም እንታይ ኢና ክንገብር? ኣቲ ክንደይ ከተወድእከ? ኛር ዶ ክብላ? ጥዑይ ዲኻ? ንመን ኢኻ ኛር ተብሎ? ንዓኺ። ሕሙም ኢኻ መስለኒ። ኣቲ ንዒ። ኣታ ፈንወኒ። ኣቲ ኛር ከይብለኪ እስከ ስቕ በሊ። ቦ፣ ፈንወኒ። ወሊዳ ኢልካስ ትርሕቅ ኣለኻ? እንታይ ደኣ ክገብር ደሊኽኒ? ዝወለደት ክምርዖ? ዘወን ከብለካ እየ። ማርታ ኣይኮንኩን። ኣቲ ጓል፣ ስልኪ በራዕራዕ ኣይትበሊ። መስቀል ኣይትሕዘንን ኢኻ። ኣውሊድኩም ትጉሕፍወን፣ ተመርዒኹም ትፈትሕወን፣ ሽዑ ኸኣ ባዕልኹም ዝወለደት እያ ዶ ፍትሕቲ እያ እንዳበልኩም ከኣ ተጋፍዕወን። እዝን ወዲ ከምዝን ኢኻ ናብ ናይጀርያ ወዲ ናይጀርያ ዝኸይደና ዘሎ። ፍቕሪ ትፈልጡ፣ ኣታሕዛ ጓል ኣይትኽእሉ፣ ብኣሕዋቶም ዝጻወቱ ድሑራት። ከርእየካ እየ፣ ኣብ ርእሴኻ ኣለኹ። ኣፍቅራና፣ ኣፍቅራና ኢልናየን ኣቤናና። ኾንካ? እንታይ ሰሚዕካ? እንታይ ሰሚዕካ ስዒቕካ ምሳና ሕጂ? ስዒቕኩም ኢለ ስሒቐ። ኣታ ተባዓት እዩ። ጃና፣ ጃና ዝበዝሐላ ዓለም። ኣነ ኸዓ ሕጂ ክውስን ክኸብደኒ እዩ። ውይ! ዋ፣ ኣንቲ እንታይ ዓይነት ሰብ ኢኺ እስኺ? ዋ፣ እንታይ ዓይነት ሞግሞግ ዝኾነት ጓል እያ ዘንዳ? ጉንዶ ዝናዶ ኛር ከብላ? ዋ! ሓቁ እንዲ ዘርኣ ብሩኽ ደኣ ዋ፣ ዋ፣ ዋ ክብል። ሕሉፍኪ ክንደይ ሻዕ ኣዕብየኒ ኣለኪ፣ ክትዕልሊ ግን ፍቓደኛ ኣይኮንክን። ትርጉም የብሉን። ሕሉፍ እሞ እንታይ ትርጉም ኣለዎ? ንዓይ ሕሉፍ ኣየገድሰንን እዩ። ናይ ዝመጽእ እዩ ዘገድሰኒ። ወይ ዝስደት፣ ወይ ዝኸርተት፣ ወይ ዝስደት፣ ወይ ዝኸርተት፣ ወይ ዝኽርተት፣ ወይ ዝስደት። ቀጽላ፣ ቀጽላ። ስለምንታይ ደው ኢልካ? ስደት ኢለ ከዓ ዓጽዋ ደሊ እሞኒ፣ ከርተት ከዓ ትመጽእ። ወስኸላ ስደት። ከርተት ኢለ ከዓ ዓጽዋ ደሊ እሞ፣ ስደት ኢለ ከዓ ዓጽዋ ደሊ። ወስኽ፣ ወስኽ፣ ወስኽ። ወይ ዝስደት፣ ወይ ዝኸርተት፣ ወይ ዝስደት፣ ወይ ዝኸርተት፣ ወይ ዝስደት፣ ወይ ዝኸርተት።